እቲ ክታብ ሰላሰት ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰት ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶ ናይ ኣስተምህሮ ኣልኡሱል ሰላሳ መበል 26 ክፍሊ ሕጂ እንሻ ኣላህ ክንርኢ ኢና ማለት እዩ። ኣብቲ ዝሓለፈ ብዛዕባ ኣልእስቲዓዛ፣ ዑቕባ ምሕታት፣ ከምኡ ድማ ብዛዕባ ዘብሕ፣ ከምኡ ድማ ብዛዕባ ነዝር፣ መፅብዓ፣ እዚታት ርኢናዮ ማለት እዩ። ሎሚ ካብተን ኣንዋዕ ኣልዒባዳት ሸኽ ኣብቲ ኣልኡሱለ ሰላሳ ዘኪርወን ዘሎ ኣልእስቲጋሳ። እንታይ ኢና ክንብል ደሊና ዘለና? ዝኾነ ይኹን ዒባዳ ኣብ ሸርዒ ዝመፀ ማለት እዩ። እዚ ዒባዳ እዚ እንተ ደኣ ናብ መኽሉቕ እንተ ደኣ ኣውዒልካዮ ኣብ ሽርክ ትወድቕ ኢኻ ማለት እዩ። እሞ እዚ ንዝክረን ዘለና ካብተን ኣንዋዕ ኣልዒባዳት ደኣ እምበሪ ዒባዳታት ብዙሕ እዩ ማለት እዩ። እዚ ሓንቲ ካብኣተን ኣልእስቲጋሳ። ኣልእስቲጋሳ ርድኣኒ ምባል ማለት እዩ። እንታይ ማለት እዩ እንተ ደኣ ኢልና፣ ኣልእስቲጋሳ ሸኽ ኣልእስላም እብኒ ተይሚያ ረሕመቱላህ ዓለይሂ ታዕሪፍ ናቱ ክገብር እንከሎ ኣብ ሸርዒ እንታይ ማለት እዩ እንተ ደኣ ኢልካ፣ ወይ ድማ እዛ ኣልእስቲጋሳ ትብል፣ هي الطلب من الله لتفريج الكرب وإزالة الشدة ማለት እዩ። ካብ ረቢ ስብሓንሁ ወተዓላ ምልማንን ምሕታትን ማለት እዩ። ነቲ ወሪዱካ ደሎ ሽግር፣ ነቲ ወሪዱካ ደሎ መዓት ኣልዕለልና፣ ቀንጥጠልና ኢልካ ናብ ረቢ ስብሓንሁ ወተዓላ ዱዓ ምግባር ወይ ምልማን ወይ ርድኣና ምባል፣ እዚኣ እያ እታ እስቲጋሳ ትበሃል ማለት እዩ። تفريج الكربة وإزالة الشدة ማለት ጸቢቡ ዘሎ፣ ጸንኪሩ ምስ ጸንከረ እቲ ኩነታት ርድኣና እትብሎ፣ እዚ እዩ እቲ እርዳእታ ዝበሃል ወይ እስቲጋሳ ትበሃል ይብል ማለት እዩ። ኣብዚ እንታይ ክንርኢ ንደሊ? ዱዓን እስቲጋሳን ደኣኒ እንታይ እዩ ፍልልየን ድሕር ኢልካ፣ ሓደ ማለት ንዐን ንክልቲአን ዝፈሊ ነገር ኣሎ ማለት እዩ። الدعاء والاستغاثة الفرق بينهما أن الدعاء يكون في حصول المحبوب وزوال المكروه። ዱዓ ክትገብር እንከለኻ፣ ዱዓ እንታይ እንተ ደኣ ኢልካ፣ ንሓደ ነገር እትደልዮን እትጠልቦን ዝኾንካ ካብ ረቢ ስብሓን ወተዓላ ምልማን፣ ከምኡ ድማ ነቲ ትጸልኦ ነገር ድማ ካብኡ ኣርሕቐኒ፣ ማለት ናብኡ ኣይተውድቐኒ ኢልካ ድማ ትልምን ኣለኻ ማለት እዩ። زوال المكروه ወይ ድማ ንዝወረደካ ሽግር ድማ ንዑ ድማ ኣልዕለለይ ትብል ማለት እዩ። حصول الخير እውን ኣለዋ ማለት እዩ ኣብ ዱዓ ክትብል ክትልምን ከለኻ ማለት እዩ። لكن بينما الاستغاثة أن يدعو الله بزوال هذا المكروه። እስቲጋሳ ላኪን ነቲ ወሪዱካ ደሎ ሽግር ንዑ ኢኻ ኦ ጎይታይ ኣልዕለለይ ኢልካ ቀንጥጠልና ኢልካ ትልምኖ ዘለኻ፣ ርድኣና ትብሎ ዘለኻ ማለት እዩ። እዚኣ እታ ፍልልያ ይብሉ ዑለማ ማለት እዩ። إذن فالاستغاثة هي الذل التام لله تعالى። እቲ ዝለዓለ ትሕትና ምስ ረቢ ስብሓን ወተዓላ ነፍስኻ ኣሕሲርካ ንረቢ ስብሓን ወተዓላ ትልምነሉ ኣየናይ እንተ ደኣ ኢልካ هو الاستغاثة። فلما كانت هذه منزلة الاستغاثة من العبادة سارع إليها أخيار الناس። እዚ ከምዚ ኢልካ ትሕትና ዝመልኦ ናብ ረቢ ስብሓን ወተዓላ ነፍስኻ ኣሕሲርካ ትልምነሉ፣ ረቢ ስብሓን ወተዓላ ዝፈትዎ ስለ ዝኾነ፣ እቶም ብሉጻትን ምሩጻትን ዝኾኑ ካብ ደቂ ሰባት፣ أفضل البشر على الإطلاق وهم الأنبياء፣ ነቢያት እዮም እቶም ብሉጻት ምሩጻት። እዚኣቶም ናብ ረቢ ስብሓን ወተዓላ ሙስተጊሲን ነይሮም፣ ርድኣና በሃልቲ እዮም ነይሮም ማለት እዮም። ولذلك ربنا عز وجل ብዛዕባ እቶም ምሩጻት ዝኾኑ ነቢያት ዱዓ ክገብሩ ከለዉ ወይ ድማ እስቲጋሳ ክገብሩ እንከለዉ ንረቢ ስብሓን ወተዓላ ብዛዕባኦም ኣብ ቁርኣን ልከሪም ብዙሕ ኣያት ኣለና ማለት እዩ። ሓደ ካብኣቶም ረቡና ዓዘ ወጀል ዝዘከሮ ኣብ ሱረት ልኣንብያ መበል 83 ኣያ ማለት እዩ፣ ናይ ሰይድና ወይ ናይ ነቢላህ ኣዩብ ማለት እዩ። ረቡና ዓዘ ወጀል ብዛዕባኡ እንታይ ኢሉ? ወኣዩበ ኢዝ ናዳ ረበሁ ኣኒ መሰኒየ ዱሩ ወኣንተ ኣርሓሙ ራሒሚን። ምስ ተሸገረ፣ ምስ ጸበቦ እንታይ ገይሩ ማለት እዩ? እኒ መሰኒየ ዱር፣ ንዓይ ጸገም ወሪዱኒ ኣሎ፣ ሽግር ወሪዱኒ ኣሎ እሞ፣ እስኻ ድማ ራሒም ዝኾንካ፣ ለዋህ ዝኾንካ ጎይታ ኢኻ እሞኒ፣ እዚ ወሪዱኒ ዘሎ ቀንጥጠለይ፣ ኣልዕለለይ ኢሉ ዱዓ ዝገበሮ ረቡና ዓዘ ወጀል ዘኪሩ። ረቡና ዓዘ ወጀል እንታይ ኢሉ? ፈስተጀብና ለሁ ፈከሸፍና ማ ቢሂ ሚን ዱሪን ወኣተይናሁ ወኣህለሁ ወሚስለሁም መዓሁም ራሕመተን ሚን ዕንዲና። ነቲ ዝነበሮ ጸገም፣ ነቲ ዝነበሮ ሽግር ድማ ናብቲ ሰማዓይ ዝኾነ ኣላህ ስብሓን ወተዓላ ስለ ዝለመነ፣ ኣላህ ስብሓን ወተዓላ ድማ ነቲ ዝደለዮን ርድኣኒ ዝበሎን ድማ ሂብዎ ማለት እዩ። ከምኡ እውን ብዛዕባ ዘኑን ዩኑስ ዓለይሂ ሰላም ኣብ ሱረት ኣልኣንብያ መበል 87 እውን ረቡና ዓዘ ወጀል ከመይ ዓይነት እስቲቓሳ፣ ከመይ ዓይነት ርድኣኒ ከም ድበለ ክጠቕሰልና ከሎ እንታይ ኢሉ? ወዘኑኒ ኢዝ ዘሀበ ሙጋዲበን ፈዘነ ኣን ለን ነቅዲረ ዓለይህ ፈናዳ ፊ ዙሉማት። ሰይድና ዩኑስ ምስ ጸበቦም ኣብ ጸላም ዝኾነ ግዜ፣ ኣብ ሽግር ዘለዎ ኣብዚ ግዜ እዚ ዱዓ ገይሮም፣ እስቲቓሳ ሓቲቶም፣ ንረቢ ስብሓን ተዓላ ርድኣኒ ኢሎም። እንታይ ኢሎም? ላ ኢላሃ ኢላ ኣንተ ሱብሓነክ ኢኒ ኩንቱ ሚነ ዛሊሚን እናበሉ ናብ ረቢ ስብሓን ወተዓላ እስቲቓሳ ገይሮም ማለት እዮም። ወሊዛሊክ ብዛዕባ እዚ ኣልኢማም ትርሚዚ ዘስፈርዎ ሓዲስ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ይብሉ? ዳዕወት ዘኑን፣ እዛ ዱዓ ዝገበራ፣ እስቲቓሳ ዝገበረላ ሓወይ ዩኑስ ይብሉ ነቢ ዓለይሂ ሰላቱ ወሰላም፣ ኢዝ ደዓ ወሁወ ፊ በጥኒ ልሑት፣ ኣብ ከብዲ ዓሳ እንከሎ፣ ኣብ ጸላም ለይቲ፣ ኣብ ትሕቲ ባሕሪ ኮይኑ፣ እሞ ኣብ ከብዲ ዓሳ ኮይኑ ዝልምና ዝነበረ፣ ላ ኢላሃ ኢላ ኣንተ ሱብሓነክ ኢኒ ኩንቱ ሚነ ዛሊሚን ትብል ስኒ፣ እዚኣ ኢሎም ነቢ ዓለይሂ ሰላቱ ወሰላም፣ ፈኢነሁ ለም የድዑ ቢሃ ረጁሉን ሙስሊም ፊ ሸይእን ቀጥ ኢላ እስተጃበ ላሁ ለሁ። ዝኾነ ይኹን ኣስላማይ ሽግር ወሪድዎ፣ መዓት ወሪድዎ፣ በዚኣ ላ ኢላሃ ኢላ ኣንተ ሱብሓነክ ኢኒ ኩንቱ ሚነ ዛሊሚን እናበለ እሞ ንረቢ ስብሓን ወተዓላ እንተ ደኣ ለሚንዎ ስኒ፣ ረብል ዓለሚን ነታ ዝለመና ክህቦ እዩ ኢሎም ኣነቢ ዓለይሂ ሰላቱ ወሰላም፣ ወይ ድማ ይምልሰሉ ኢሎም ማለት እዮም። ወሰይድና ኢብራሂም ዕንደማ ኣድረሙ ናር ወኣልቁሁ ፊሃ እስተጋሳ ቢረቢሂ። ሰይድና ኢብራሂም ድማ ሰለላሁ ዓለይሂ ወሰለም እቶም ጸላእቶም ሓዊ እዚ ዘይበሃል ኣቃጺሎም እሞ ኣብኡ ደርብዮም ከቃጽልዎ ከቐትልዎን ምስ ደለዩ ናብ ረቢ ስብሓን ወተዓላ እስቲቓሳ ገይሩ ማለት እዩ። ሓስቡና ላህ ወኒዕመል ወኪል ኢሉ ማለት እዩ። ፈሃዚህ ሚን ኣጀል ልዕባዳት፣ እምበኣር እዚ እስቲቓሳ እዚ ካብቲ ዓበይቲ ዒባዳታት እዩ ማለት እዩ። ወሊዛሊክ ካነ ነቢዩ ሰለላሁ ዓለይሂ ወሰለም ለሁ ልሐዙ ልዋፍር ወነሲቡ ልኣክበር ፊ ሃዚህ ልዕባዳ። ንነቢና ሙሓመድ ዓለይሂ ሰላቱ ወሰላም ድማ እዚ ዓይነት ምሩጽ ዝኾነ፣ እዚ ዓይነት ተዘሉል ዘለዎ ናብ ረቢ ስብሓን ወተዓላ ርድኣኒ ዝብል ድማ ብዝበለጸ ድማ ነቢይና ሙሓመድ ዓለይሂ ሰላቱ ወሰላም ኣብ ዝኾነ ይኹን መዋቅፍ ዱዓ ዝገብርሉን እስቲቓሳ ዝገብርሉን መን ነይሮም እንተ ደኣ ኢልካ፣ ሁወ ነቢይና ሙሓመድ ዓለይሂ ሰላቱ ወሰላም። ወሊዛሊክ ከምቲ ኣብ ሰሒሕ ኣልቡኻሪ ዘሎ፣ ለማ ሽተደ ልጀድቡ ዓለ ናስ፣ ሓደ እዋን ኣብ መዲና ድርቂ ኮይኑ ማይ ደንጉዎም ማለት እዩ። ወደኸለ ልኣዕራቢ ዓላ ረሱሉላሂ ሰለላሁ ዓለይሂ ወሰለም፣ ሓደ ካብቶም ኣብ ጫፍ ዓዲ ዝቕመጡ ካብቶም ሃገረሰብ መጺኡ ናብ ረሱል ሰለላሁ ዓለይሂ ወሰለም፣ ወሁወ የኽጥቡ ፊናስ፣ ነቢይና ሙሓመድ ሰለላሁ ዓለይሂ ወሰለም ኹጥባ እናስምዑ እንከለዉ፣ ኹጥባ እናገበሩ እንከለዉ ኣትዩ እዚ ሰብኣይ እዚ ኣብ መንጎ ኹጥባ፣ ፈቃለ ለሁ፣ ንነቢይና ሙሓመድ ዓለይሂ ሰላቱ ወሰላም ከምዚ ኢልዎም፣ ሃለከ ልዕያል ኣው ቃለ ሃለከ ልማል፣ ቆልዑትና ጠፊኦም፣ ጠምዮም፣ ጥሪት ዓንዩ ኢልዎም። ወጃአ ልዕያል ፈድዑ ላሃ ለና፣ ዱዓ እንዶ ግበሩልና፣ እስቲቓሳ እንዶ ግበሩልና፣ ለምኑልና እባ ናብ ረቢ ኢሉ ንረሱል ዓለይሂ ሰላቱ ወሰላም ሓቲትዎም። ፈቃለ ነቢዩ ሰለላሁ ዐለይሂ ወሰለም ሙስተጊሰን ቢረቢሂ። እዚ ሰብኣይ እዚ ከምዚ ምስ በለ እሞ ነቢ ዓለይሂ ሰላቱ ወሰላም ሙስተጊስ ኣብ ዝኾነ ኣሕዋሎም ናብ ረቢ ስብሓን ወተዓላ ዝውጅሁ ስለ ዝነበሩ እንታይ ኢሎም? ኣላሁመ ኣጊስና፣ ኣላሁመ ኣጊስና፣ ኣላሁመ ኣጊስና ኢሎም። ኣላሁመ ኣጊስና ገይሰን ሙጊሳ ኢሎም ዱዓ ገይሮም ማለት እዮም ነቢ ዓለይሂ ሰላቱ ወሰላም። ምኽንያቱ ጸቢቡ፣ ደሪቑ ስለ ዝነበረ፣ ኣንታ ረቢ ማይ ንዓና ዝኸውን ሃበና ኢሎም ነቢ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም ኣብ ኹጥባ ዱዓ ገይሮም ማለት እዮም። ወሊዛሊክ ኣነስ ረዲየላሁ ዓንሁ እንታይ ይብል? ፈረፈዐ የደይሂ ወማ ነራ ፊ ሰማኢ ቀዝዓ። ኣብቲ ነቢ ዓለይሂ ሰላቱ ወሰላም ኢዶም ሓፍ ከብሉ እንከለዉ ጌና እቲ ሰማይ ድርቂ ዝመልኦ ማለት ስኒ ወላ ሓንቲ ደበና ኣይነበሮን ይብል ማለት እዩ። ናይ ማይ ምልክት ኣይነበሮን። ፈወለዚ ብየዲሂ ማ ወደዓሃ ሓታ ሳረ ሰሓቡ ኣምሳል ልጅባል። ኣነቢ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም ናብ ረቢ ዱዓ ገይሮም፣ ጌና ኢዶም ኣየውረዱን። ኣነቢ ዓለይሂ ሰላቱ ወሰላም በዚ መጺኡ ዘይተባሃለ ደበና ናይ ማይ በትን በትን ተኣኪቡ፣ ልክዕ ጎቦታት ኮይኑ ርኢናዮ፣ ከም ጎቦታት ድመስል ርኢና ደበና ይብል። ثم لم ينزل፣ በለ ነቢ ዓለይሂ ሰላቱ ወሰላም ካብቲ ኹጥባ ዝገብርሉ ዝነበሩ መንበር ጌና ካብኡ ከይወረዱ እንከለዉ፣ حتى رأيت المطر يتحادر على لحيته፣ ማይ ሃሪሙ እሞ ኣብኡ ከለኻ ብዓጌፋ ዝተሰርሐ ስለ ዝነበረ እቲ ዝነበርዎ እቲ ዝሰግድሉ ማይ ኣትይዎ። ኣነቢ ዓለይሂ ሰላቱ ወሰላም እዚ ጭሕሞም ማይ እቲ ዝሃርም ዝነበረ ካብ ጭሕሞም ክነጥብ ርእየዮ ይብል ማለት እዩ። ኢዘን ኣነቢ ዓለይሂ ሰላቱ ወሰላም ኣብ ዝኾነ ሽግራቶም፣ ኣብ ዝኾነ ኩነታቶም ርድኣና ዝብልዎ ንመን እዩ ነይሩ እንተ ደኣ ኢልካ፣ ህዋ ናብ ረቢ ስብሓን ወተዓላ እዮም ዝውጅሁ ነይሮም። ወሊዛሊክ እንታይ ይብል ርኢኻ፣ ኩላ ግዜ እንተ ደኣ ሓደ ሰብ ሙተወጅህ ናብ ረቢ ሙስተቂስ እንተ ደኣ ኮይኑ፣ ኣላሁ ዓዘ ወጀል እቲ ዝለመንካዮ ኣይከልኣካን እዩ። እቲ ሰብኣይ ኣብታ ዝሓለፈት ሰሙን ጠሚና ደቅና ጠፊኦምና ዝብል ዝነበረ፣ ድርቂ ኮይኑ ዝብል ዝነበረ፣ ኣብ ሰሙና መጺኡ ይብል። እንታይ ይብል? ምኽንያቱ ኣነቢ ዓለይሂ ሰላቱ ወሰላም ዱዓ ምስ ገበሩ ማይ ክሃርም ውዒሉ፣ ካልኣይ መዓልቲ፣ ሳልሳይ መዓልቲ፣ በል ሰሙን ሙሉእ ማይ ኣየቋረጸን ይብል ማለት እዩ። ሕጂ እቲ ሰብኣይ መጺኡ፣ እታ ዝሓለፈ ሰሙን ማይ ስኢና ዝብል ዝነበረ እንታይ ኢልዎም? ያ ረሱሉላህ ኢልዎም። ተሃደመ ልቢናእ ወገረቀ ልማል ኢልዎም። ነልካ ማይ በዚሑ እሞ ድማኒ ጥሪት ዓንዩና፣ ገዛውትና እውን ክፈርስ ጀሚሩ። ፈድዑ ላሃ ለና፣ እሞ እዚ ማይ ስኒ ቁሩብ ክፈኽሰልና ስኒ ለምኑልና ምስ በሎም ድማኒ፣ ፈረፈዐ የደይህ ነቢ ዓለይሂ ሰላቱ ወሰላም ኣብ ኹጥባ እንከለዉ እስቲቓታ ስለ ዝኾነ ኢዶም ሓፍ ኣቢሎም ማለት እዮም። እንታይ ኢሎም? ኣላሁመ ሓዋለይና ላ ዓለይና። ኣንታ ረቢ፣ እዚ ማይ በል ኣብቲ ጎደቦታትን ኣብቲ ጎቦታትን ናብኡ ገጽካ ግበረልና እናበሉ ኣነቢ ዓለይሂ ሰላቱ ወሰላም ብኢዶም ምልክት ክገብሩ ከለዉ ይብል ኣነስ፣ ምልክት ኣብ ዝገበሩሉ ንሪኦ ኔርና፣ እቲ ደበና ብስርዓት ይንቀሳቐስ ማለት እዩ። ከኣኑ ነቢ ዓለይሂ ሰላቱ ወሰላም ብኢዶም ዝደፍእዎ ዘለዉ ከመልክቱ እንከለዉ፣ እቲ ሰማይ፣ እቲ ደበናታት እንዳረሓቐ እንዳረሓቐ ከይዱ ይብል ማለት እዩ። በል ይብል፣ ኢለ እንፈረጀት፣ ያዕኒ ኢዶም ወስ ከብሉ ከለዉ እቲ ደበና እንዳረሓቐ ከይዱ፣ ወሳረት ልመዲና ሚስል ኣልጁባ ይብል። ማለት ልክዕ ከምዚ ሃጓፍ ነገር ከምኡ ኮይና ማለት እዩ። በቲ ጎንታት ደበናታት ማይ እንዳሃረመ መዲና ጥራሕ ማለት ፍኹስ ኢሉና እቲ ማይ ይብል ማለት እዩ። ወሳለ ልዋዲ ቀናት ሻህረን ወለም የጂ ኣሓዱን ሚን ናሕየትን ኢላ ሓደሰ ቢልጁድ። ማለት እቲ ቅነቲ፣ እቲ ወርሕቲ፣ እዚ ዘይበሃል ማይ ሃሪሙና፣ ዝኾነ ይኹን ሰብ በቲ ዝነበረ ማይ ወርሒ ሙሉእ ክዛረብ ጀሚሩ ይብል ማለት እዩ። ኢዘን ኣነቢ ዓለይሂ ሰላቱ ወሰላም ቁድወቱና፣ ናትና ሓባሪናን መራሒናን ዝኾኑ ኣነቢ ዓለይሂ ሰላቱ ወሰላም፣ ጉዳይ ክመጽእ እንከሎ፣ ሽግር ክመጽእ እንከሎ፣ ጸበባ ክመጽእ ከሎ፣ ናብ መን እዮም እስቲቓሳ ዝገብሩ ነይሮም እንተ ደኣ ኢልካ፣ ናብ ረቡና ዓዘ ወጀል። ወሊዛሊክ ሰይድና ዑመር ረዲየላሁ ዓንሁ ወኣርዳህ እንታይ ይብል? የውም በድር ምስ ኮነ፣ ኣብ ቀዝወት በድር ምስ ኮነ፣ ኣነቢ ዓለይሂ ሰላቱ ወሰላም ነቶም ብጾቶም ተረኣይዎም፣ 300 ገለን ድኾኑ ሰባት እዮም ነይሮም። እቶም ጸላእቲ ተሃንዲዶም መጺኦም ዘለዉ፣ ከነጥፍኦ ኢና እስልምና፣ ከምኡ ድማ ክንቀትሎ ኢና ንሙሓመድ ዓለይሂ ሰላቱ ወሰላም እናበሉ ድመጹ፣ እዚኣቶም ድማ ልዕሊ 1000 ዝኾኑ ምስ መጹ፣ ኣነቢ ዓለይሂ ሰላቱ ወሰላም ሕጂ ሙተወጅህ፣ ሙስተጊስ፣ ነዚ ወሪዱ ዘሎ ጸበባ፣ ነዚ መጺኡ ዘሎ ጸላኢ ረብል ዓለሚን ክሕግዞም ኢዶም ሓፍ ኣቢሎም፣ ኣላሁመ ኣንጅዝ ሊ ማ ወዓድተኒ፣ ኣላሁመ ኣንጅዝ ሊ ማ ወዓድተኒ፣ ኣንታ ጎይታይ፣ እቲ ቆጸራ ዝሃብካኒ፣ እቲ ውዑል ዝሃብካኒ፣ ዓወት ክረክብ እዩ ዝድይን ዝበልካዮ፣ ሎሚ ኣዓውተለይ፣ ኣዓውተለይ እናበሉ ዱዓ ገብሩ ነይሮም። ኣብ ሕቖኦም ዝነበረ ነጸላ ክሳብ ዝወድቕ እዩ ነቢ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም ዱዓ ገይሮም። ወረቢ ስብሓነሁ ወተዓላ ድማ እንታይ ይብል ብዛዕባኡ? ኢዝ ተስተጊሱነ ረበኩም ፈስተጃባ ለኩም ኣኒ ሙሚድኩም ቢኣልፊን ሚነል መላኢከቲ ሙርዲፊን። እሞ እነሀልካ እስቲቓሳ ምስ ገበሩ፣ ለመና ምስ ገበሩ፣ ርድኣና ምስ በሉ ናብ ረቢ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ ድማ ብ1000 መላኢካ ድማ ሓገዙን ደገፉን ድማ ሂብዎም ማለት እዩ። ኢዘን ፈልዓብድ፣ ሓደ ባርያ፣ ኣልካምል ፊል ዑቡድያ ሁወ ለዚ የተደረዑ ዕንደማ ተንዚሉ ቢሂ ልሙሊማት ወተልተኢም ዓለይሂ ልኩሩባት። ሽግራትን ጸበባትን ክመጸካ እንከሎ፣ ናብቲ ረቢ ስብሓነሁ ወተዓላ ንኹሉ ሽግራት ዝፈትሕ ዝኾነ፣ ናብኡ ኢኻ ክትውጃህ ዘለካ። ናብ ካሊእ መኽሉቕ፣ ናብ ካሊእ ደዒፍ ዝኾነ መኽሉቕ ክትውጃህ ወይ ድማ ተዘሉል ወይ ክትሓስር የብልካን። ናብ ረቢ ስብሓነሁ ወተዓላ ነፍስኻ ኣሕሲርካ፣ ተዘሉል ጌርካ፣ ትሕትና ጌርካ እንተ ደኣ ለሚንካዮ፣ ኣላህ ዓዘ ወጀል ድማ ሰማዓይን ረኣይን እዩ ማለት እዩ። ስለዚ እዚ እስቲቓሳ እዚ ናይ ብሓቂ ትሕትና ዝመልኦ ስለ ዝኾነ፣ ረቢ ስብሓነሁ ወተዓላ ዝፈትዎ ዒባዳ እዩ ማለት እዩ። እምበኣረይ እዚ እስቲቓሳ እዚ ክፍልታት ኣለዎ። እንታይ ይብሉ ዑለማ? ተንቀሲሙ ኢላ ኣቅሳሚን ሰላሳ፣ ኣብ ሰለስተ ክፍልታት ኢና ክንከፍሎ ንኽእል እዚ እስቲቓሳ። እንታይ ዓይነት ክፍልታት እንተ ኢልካ፣ እስቲቓሰ ተውሒድ ኣው ማሕዱ ተውሒድ። እዚ ያዕኒ ናይ ብሓቂ ካልስ ተውሒድ ዝኾነ፣ ናብ ረቢ ስብሓነሁ ወተዓላ ያዕኒ ዘቀራርበካ ዝኾነ እስቲቓሳ ኣሎ ማለት እዩ። ከምኡ ድማ እስቲቓሳ ሽርክ ኣሎ ማለት እዩ። እንተ ደኣ ፈጺምካዮ እዚ ጉዳይ እዚ ኣብ መኽሉቕ እንተ ደኣ ኣውዒልካዮ ድማ ኣብ ሽርክ ዘውድቐካ ኣሎ። ወስቲቓሳ ድማ ሙባሕ ኣሎ። ርድኣኒ ምባል ድማ ፍቑድ ዝኾነ ድማ ኣብ ሸሪዓ ድማ ኣብ መኽሉቕ እንተውዕሎ ድማ ኣሎ ማለት እዩ። እዚ ትንታኔ ኣለዎ ማለት እዩ። እታ ቀዳመይቲ፣ እታ ተውሒድ ድበልና፣ እስቲቓሰ ተውሒድ፣ ናብ ረቢ ስብሓነሁ ወተዓላ ጥራሕ ትውጃሃላ፣ ነቲ ረቢ ስብሓነሁ ወተዓላ ንብሕቱ ጥራሕ ትልምኖ፣ ወህየ ለቲ የስሪፉሃ ልዓብዱ ሊላሂ ጀለ ወዓላ፣ ንረቢ ጥራሕ ትልምኖ ማለት እዩ። ፈየተዘለል ሊረቢሂ ወየጥልቡ ልሓጃት ሚን ረቢሂ ጀለ ፊ ዑላህ። እዚ ንረቢ ስብሓነሁ ወተዓላ ጥራሕ ትልምኖ፣ ርድኣኒ ትብሎ ኣየናይ እንተ ደኣ ኢልካ፣ ፊማ ላ የቅዲሩ ዓለይሂ ኢለላህ። ጸገም ወሪዱካ፣ ጸበባ ወሪዱካ ኣሎ፣ ማይ እንተ ደኣ ደሊኻ፣ ብጀካ ንረቢ ስብሓነሁ ወተዓላ ተዘይኮንካ፣ ረቢ ስብሓነሁ ወተዓላ ኣብ ኢዱ ዝኾነ ንዕኡ ኢኻ ደኣ እምበር ትልምኖ፣ ናብ ካሊእ ክትከይድ የብልካን ማለት እዩ። እዚ ረቢ ስብሓነሁ ወተዓላ ጥራሕ ዝውንኖ ዝኾነ፣ ብጀካ ካብኡ ተዘይኮይኑ ካብ ካሊእ ክትልምን የብልካን። ጨኒቑካ፣ ጸቢቡካ፣ ርድኣኒ ክትብል እንተ ደኣ ደሊኻ፣ ናይ ረቢ ስብሓነሁ ወተዓላ ስራሕ ዝኾነ ንዑ ጥራሕ ኢኻ ክትልምን ዘለካ ማለት እዩ። እዚኣ ቀይድ እዚኣ ሙሂም እያ ማለት እዩ። ኣብ ኩለን ኣብተን ኣንዋዕ ልዕባዳት ንዝክረን ዘለና እዚኣ ኣገዳሲት እያ ማለት እዩ። እንተ ደኣ ረቢ ስብሓነሁ ወተዓላ ጥራሕ ዝውንኖ እንተ ደኣ ኮይኑ፣ ንምሳሌ ከም ዝጠቐስናዮ ማይ ደሊኻ ኣለኻ፣ ማይ ካብ ረቢ ስብሓነሁ ወተዓላ ጥራሕ ኢኻ ትጠልብ ማለት እዩ። ርድኣና ትብሎ ዝናብ ክመጸካ፣ ማይ ክሃርም እንተ ደኣ ኮይኑ፣ ንዑ ጥራሕ ኢኻ ክትልምን ዘለካ ማለት እዩ። ኢዘን ኩሉ እዚ ዓይነት እዚ ናብ ረቢ ኢኻ ክትውጃህ ዘለካ ማለት እዩ። እታ እስቲቓሳ ሽርክያ ትበሃል፣ ወህየ ኣን የጥሉበ ልዓብዱ ሚን ገይሪላህ፣ ያዕኒ ካብ ረቢ ገዲፍካ ናብ ካሊእ፣ እሞ ድማኒ ፊማ ላ የቅዲሩ ዓለይሂ ኢለላህ፣ ብጀካ ረቢ ካሊእ ዘይውንኖ ዝኾነ ንመኽሉቕ ከይድካ ሃቡናን ርድኡናን እንተ ደኣ ኢልካዮም፣ እዚ ኣብ ሽርክ የውድቐካ ኣሎ ማለት እዩ። እዚ እዩ ድማ እቲ ክንጥንቀቐሉ ዘለና ማለት እዩ። እዚ ኣንዋዕ ልዒባዳት ዝኾነ እሞ ድማ ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ እሞ ድማ ብጀካ ረቢ ስብሓን ወተዓላ ተዘይኮይኑ ካሊእ ዘይክእሎ ናብ ካሊእ መኽሉቕ እንተ ደኣ ከይድካ፣ እዚ ኣብ ሽርክ የውድቐካ ማለት እዩ። ግን እንተኾነ እስቲቓሳ ሙባሕ ዝኾነ ርድኣኒ ምባል፣ ወቀድ ጃአ ኣሸርዑ ሊዩበይነ ኢባሓቲሃ ወህየ ልእስቲቓሰቱ ሚነል በሸር ኣው ሚነል ሓይ ልቃድር ልሓድር። ሓደ ምሳኻ ኣሎ፣ ይርእየካ ኣሎ፣ ሰምዓካ ኣሎ፣ እሞ ተሸጊርካ፣ ምሳሌ ብሓደ መጻብቦ ወዲቕካ ዲኻ ወይ ገለ ዲኻ፣ በጃኻ ርድኣኒ ክትብሎ፣ እሞ ዝኽእሎ ዝኾነ ፍጡር እንተ ደኣ ኮይኑ ምሳኻ ዘሎ፣ እዚ ዓይነት እዚ ሓግዘኒ ክትብሎ፣ እዚ ፍቑድ እዩ ማለት እዩ። ወሊዛሊክ ነዚ ዝኸውን ከም ምሳሌ ዑለማ እንታይ ይጠቕሱልና ማለት እዩ? ኣብ ሱረት ልቀሰስ መበል 15 ኣያ ዘሎ ብዛዕባ ናይ ሰይድና ሙሳ፣ ፈስተቃሰሁ ኣለዚ ሚን ሺዓትሂ ዓለ ለዚ ሚን ዓድውሂ ፈወከዘሁ ሙሳ። እቲ ወዲ እስራኤል በቲ ወዲ ግብፃዊ ይዕመፅ ስለ ዝነበረ እሞ ንሰይድና ሙሳ ምስ ረኣዮ ወዲ እስራኤል ስለ ዝኾነ ርድኣኒ ኢኻ ኢልዎ። ሰይድና ሙሳ ድማ ረዲኦሞ ማለት እዮም። ኢዘን እዚ ዓይነት እዚ ፍጡር ዝኽእሎ እሞ ምሳኻ ዘሎ እንተ ደኣ ኮይኑ ሓግዘንን ርድኣንን ክትብሎ እዚ ካብ ሸርዒ ደውፅኣካ ኣይኮነን ማለት እዩ። ምኽንያቱ ረቡና ዓዘ ወጀል እውን ወተዓወኑ ዐለል ቢሪ ወተቅዋ ኢሉ፣ ከምኡ ድማ ነቢና ሙሓመድ ዓለይሂ ሰላቱ ወሰላም መን ስተጣዐ ሚንኩም ኣን የንፈዐ ኣኻሁ ፈልየንፈዐሁ ኢሎም። እንተ ደኣ ሓደ ሰብ ንሓዉ ክጠቅም እንተ ደኣ ደልዩ ክጠቕሞ እንተ ደኣ ዝኽእል ኮይኑ ስኒ ይጥቀሞ ንሓዉ ኢሎም ማለት እዮም። ኢዘን እዚ ዓይነት እዚ ዒባዳ እዚ እስቲቓሳ እዚ ረቢ ስብሓን ወተዓላ ዝፈትዎ ረቢ ስብሓን ወተዓላ ዝረድዮ ስለ ዝኾነ እቲ ረቢ ስብሓን ወተዓላ ጥራሕ ዝውንኖ ዝኾነ ብጀካ ናብኡ ተዘይኮይኑ ናብ ካሊእ ክትውጃህ የብልካን። ናብ ካሊእ መኽሉቕ እንተ ደኣ ኣውዒልካዮ ግን ኣብ ሽርክ ስለ ዘውድቐካ ካብዚ ክንጥንቀቕ ኣለና ማለት እዩ። ትሕዝቶ ናይዚ ኣልኢስቲቓሳ ዝብል ኣብዚ ይድምድም ማለት እዩ። ኣብ ካሊእ ትሕዝቶ ክሳብ ንራኸብ ኣስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላትል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።